ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 16 መጋቢት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ጋሽ ባርካ ወራር ኣንበጣ ገረብ ንምምካት ዝዓለመ ዓውደ ዘተ ተኻይዱ። ማእከል ሞያዊ ስልጠና ሰራሕተኛታት ባጽዕ ብዝተፈላለዩ ሞያታት ዘሰልጠኖም 48 መንእሰያት ኣመሪቑ። ኣብ መሬት ሕርሻ ዝሰላሰል ንጥፈታት ምዕቃብ ሓመድን ማይን ብልዕሊ 61 ሚእታዊት ክብ ኢሉ። ኣሜሪካ ንህዝቢ ሩስያ ንምጽላው ዝዓለመ ስቱር ውዲት ተካይድ ኣላ ክብል መንግስቲ ሩስያ ከሲሱ። ህንዲ ኣብ ጉዳይ ኣከራኻሪ ዶባት ንዘሎ ምርድዳእ ዝዘርግ ስጉምቲ ካብ ምውሳድ ክትሕየብ ቻይና ጸዊዓ። ኣሜሪካ ካብ 1960ታት ክሳዕ 1970ታት ኣብ ካምቦድያን ላኦስን ናይ ዘካየደቶ ደብዳብ ሳዕቤናቱ ገና ይቕጽል ከም ዘሎ ተጋዊሑ። ዝርዝር ዜና። ኣብ ዞባ ጋሽ ባርካ ወራር ኣንበጣ ካብ 2018 ኣብ ዝተፈላለየ ግዜን ቦታን ክኽሰት ምጽንሑ፣ ኣብ 2023 ድማ እቲ ተርእዮ ናብ ደረጃ ለበዳ ከም ዝዓረገ እዩ ዝግለጽ። ንምምካቱ ዝዓለመ ዓውደ ዘተ ድማ ኣብ ከተማ ባረንቱ ተኻይዱ ኣሎ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ኣዳልይዎ ኣሎ። ኣርሴማ ኣስመሮም ክተቕርቦ እያ። ኣብ ዞባ ጋሽ ባርካ ወራር ኣንበጣ ገረብ ንምምካት ዝሕግዝ ኣብ ኣወዳድባን ምውጻእ መደብ ስራሕን ዘተኮረ ብሚኒስትሪ ሕርሻን ምምሕዳር ዞባ ጋሽ ባርካን ዝተወደበ ዓውደ ዘተ ብ14 መጋቢት ኣብ ባረንቱ ተኻይዱ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ዘስምዖ ቃል፣ ዞባ ጋሽ ባርካ ሰፊሕ ሕርሻዊ ንጥፈት ዝካየደሉን ስነ ህይወታዊ ብዙሕነት ዘለዎን ብምዃኑ፣ ካብ 2018 ኣብ ዝተፈላለየ ግዜን ቦታን ኣንበጣ ገረብ ክኽሰት ምጽንሑ፣ ኣብ 2023 ድማ እቲ ተርእዮ ናብ ደረጃ ለበዳ ብምዕራግ ኣብ ኣግራብን ዘራእትን ጉድኣት ከም ዘውረደ ብምግላጽ፣ እንተኾነ ግን ሚኒስትሪ ሕርሻ ብሓፈሻ ክኢላታት ምቁጽጻር ባልዓት ከኣ ብፍላይ ዝደለብዎ ተመክሮ ኣብ ምቁጽጻር እቲ ወራር ልዑል ተራ ከም ዝነበሮ ኣረዲኡ። ኣብ ዞባ ጋሽ ባርካ ዝተኸስተ ዕስለ ኣንበጣ ገረብ ንምምካት ህዝቢ፣ ሰራዊትን ክኢላታትን ዝተሳተፍዎ ሓያል ምርብራብ እኳ እንተተኻየደ፣ ዛጊት እቲ ስክፍታ መሊኡ ከም ዘይተቐንጠጠ ዝጠቐሰ ኣቶ ኣቡበከር፣ ዕላማ ናይቲ ዓውደ ዘተ ንዝጸንሐ ጻዕሪ ዘሐይል ኣወዳድባ ብምትእትታው፣ ውህደትን ኣበርክቶን ኩሎም መሻርኽትን ህዝብን ምዕዛዝ ምዃኑ ኣፍሊጡ። ኣብቲ ኣጋጣሚ፣ ክኢላታት ምክልኻል ቡቕልን ምቁጽጻር ሳገምቲ ባልዓትን፣ ንባህርያትን ዝርግሐን ኣንበጣ ገረብ፣ ለበዳ ንምቁጽጻር ዝተወስደ ስጉምትን ውጽኢቱን፣ መምርሒ ስራሕ ጉጅለታት መኸተ ኣንበጣ፣ ከምኡውን ኣብ ዝተኻየደ ውሁድ ቁጽጽራዊ ስራሕ ዝነበሩ ብድሆታት ኣመልኪቶም ሞያዊ ሓበሬታ ኣቕሪቦም። ኣዛዚ እዚ ምዕራባዊ ግንባር ብርጋደር ጀነራል ኢዮብ ፍስሃየ ሓሊባይ ብወገኑ፣ ምክልኻል ወራር ኣንበጣ ኣካል ዕለታዊ ንጥፈታት ምክልኻል ሃገር ስለ ዝኾነ፣ ኣሃዱታት ብዕቱብ ከም ዝሰርሓሉን ድልውነተን ልዑል ምዃኑን ብምርግጋጽ፣ ውዳበታት ናይ ኩሎም ኣብቲ መደብ ዝነጥፉ ኣካላት ክሕይል ኣተሓሳሲቡ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝሃቦ መዛዘሚ ቃል፣ ኣንበጣ ገረብን ካልኦት ሳገምቲ ባልዓትን ኣብ ሃብቲ ገረብን ኣከባብን ዘውርድዎ ሃስያ ቀሊል ስለ ዘይኮነ፣ ቀጻሊ ዳህሳስ፣ መጽናዕትን ርክባትን ክግበር ከም ዝግባእ ብምሕባር፣ ኣብ ምምካት ወራር ኣንበጣ ገረብ ዝተራእየ ውህደት ንምሕያልን ቀረብ መድሃኒትን መንጸጊ መሳርሒታትን ንምምላእ ብዕቱብ ይስርሓሉ ከም ዘሎ ገሊጹ። ብምውህሃድ ሚኒስትሪ ዕዮን ማሕበራዊ ድሕነትን ሃኮሰአን ኣብ ማእከል ሞያዊ ስልጠና ሰራሕተኛታት ባጽዕ ንሰለስተ ኣዋርሕ ብሞያታት ጽርበት ሓጺንን ዕንጸይትን ኤሌክትሪሲቲን ዝሰልጠኑ 48 ሓደርቲ ሰልጠንቲ መንእሰያት ትማሊ 15 መጋቢት ተመሪቖም። ኣብቲ ኣጋጣሚ ምኽትል ዳይረክተር ናይቲ ማእከል ኢንጂነር ኣኽሊሉ ኣስመሮም ኣብ ዘስምዖ ቃል፣ ሃኮሰ ብሓፈሻ ማእከል ሞያዊ ስልጠና ሰራሕተኛታት ባጽዕ ድማ ብፍላይ ካብ ዝተፈላለየ ኩርናዓት ሃገር ንዝመጹ ሓደርቲ ሰልጠንቲ ብውሑድ ቁጽሪ ሞያ ናይ ምዕጣቕ ስልጠናታት ከካይድ ምጽንሑ፣ ክንድዚ ዝኣክል ቁጽሪ ዘለዎም ሓደርቲ ከሰልጥን ግና ሕጂ ንፈለምኡ ምዃኑ ብምሕባር፣ ብኣካላት መንግስትን ግንባርን መሻርኽቲ ትካላትን ንዝተገብረ ደገፍ ሞጊሱ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ኣማሃ ኪዳነ ብወገኑ፣ ንኣገዳስነት ናይቲ ስልጠና ብምጥቃስ፣ ሰልጠንቲ ንዝቐሰምዎ ሞያ ብውልቃዊ ጻዕሪ ከማዕብልዎን ከዕምቕዎን ተላብዩ። ወኪል ሰልጠንቲ ድማ ነቲ ዕድል ንዝረሓዉ ኣካላትን ንተገዳስነት መምህራንን ናይቲ ማእከልን ድሕሪ ምምስጋን ብዝቐሰምዎ ክልሰ ሓሳባውን ግብራውን ሞያ ኣብ ልምዓታዊ መደባት እጃሞም ከበርክቱ ምዃኖም ኣረጋጊጹ። ኣብ መወዳእታ ንተመረቕቲ ወረቐት ምስክር ጸብለልታ ንዘርኣዩ ድማ መተባብዒ ሽልማት ክዕደል እንከሎ፣ ብሰልጠንቲ ዝፈረየ ውጽኢት ሓጺንን ዕንጸይትን ኤሌክትሪሲትን ንምርኢት ቀሪቡ። ሚኒስትሪ ሕርሻ ቅርጡውን ውጽኢታውን ኣጠቓቕማ መሬትን ማይን ንምርግጋጽ ክካየድ ብዝጸንሐ ጻዕርታት፣ ንጥፈታት ምዕቃብ ሓመድን ማይን ኣብ ናይ ሕርሻ ቦታታት ብልዕሊ 61 ሚእታዊት ከም ዝወሰኸ ገሊጹ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ጸብጻብ ኣሎ፣ ገረ መስቀል ገረዝግሄር ከቕርቦ እዩ። ሚኒስትሪ ሕርሻ ኣብ መሬት ሕርሻ ዝሰላሰል ንጥፈታት ምዕቃብ ሓመድን ማይን ኣብ 2023 ምስ ቅድሚኡ ዝነበረ ዓመት ብምንጽጻር ብልዕሊ 61 ሚእታዊት ከም ዝወሰኸ ገሊጹ። ኣብቲ ሚኒስትሪ ሓላፊ ኣሃዱ ምዕቃብ ሓመድን ማይን ኣቶ ዳዊት መብራህቱ ከም ዝሓበሮ፣ ኣብ ዝሓለፈ ዓመት ኣብ ቦታታት ሕርሻ ብድምር ኣብ ኣስታት 26,000 ሄክታር ንጥፈታት ምዕቃብ ሓመድን ማይን ክትግበር እንከሎ፣ ብድምር ኣስታት 5,600 ሜትር ኪብ ከተታት ከም ዝተሰርሐ ሓቢሩ። ብ61 ሚእታዊት ዕቤት ኣርእዩ ኣሎ። ኣብ 2022 16,000 ሄክታር ክንሰርሕ ከለና፣ ኣብ 2023 ግን ኣስታት 26,000 ሄክታር ሰሪሕና ኣለና ማለት እዩ። ከምኡ ድማ ናይ 5,600 ዝኸውን ካትርታት ንምዝሓል ማይን ድበት ንምክልኻል ነቲ ኣካላዊ ማይን፣ ማይ እውን ናብ ትሕቲ መሬት ከም ዝሰርጽ ንምግባር ተሰሪሕሉ ኣሎ። ብዘይካዚ ኣብ ላዕለዋይ ማይ ኩዖታትን ቦታታት መጋሃጫን ብጠቕላላ ኣብ ልዕሊ 8,000 ሄክታር ቅናታዊ ዛላታት ከም ዝተሰርሐ ዝጠቐሰ ኣቶ ዳዊት፣ ንመዝሓሊ ወሓይዝን ምክልኻል ድበትን ኣስታት 113,000 ሜትር ኪብ ከትርታት ከም ዝተሃንጸ እውን ኣብሪሁ። ብኻልእ መዳይ ኣብ 2023 ኣብ ዝተፈላለየ ከባቢታት 16 መጠነ ንኡስ ዲጋታት ክህነጻ እንከለዋ፣ 42 ኣብ መስርሕ ህንጸት ከም ዝርከባ፣ ኣብ መስርሕ ህንጸት ናይዘን ዲጋታት ድማ ተራ ህዝቢ፣ ምምሕዳራት፣ ኣባላት ሓይልታት ምክልኻልን ክኢላታት ሕርሻን ኣዝዩ ዕዙዝ ምዃኑ ኣቶ ዳዊት ብተወሳኺ ኣረዲኡ። ኣብቲ ናይ ምስራሕ ዲጋታት ኣብዚ ዓመተ 23 16 መጠነ ንኡስ ዲጋታት ክንሰርሕ ከለና፣ ከምኡ ድማ 42 ናብ 24 ዝቐጸላ ተጀሚረን ዝነበራን ሓደሽቲ እውን ንክንሰርሕ መደብ ኣለና። ኣቶ ዳዊት ኣብ መወዳእታ፣ ሳላተን ብደረጃ ሃገር ቁጽረን 810 በጺሑ ዘሎ ዲጋታት ኣብ ልምዓት ኣሕምልትን ፍረታትን ከምኡውን ኣብ እቶት ምሩጻት ኣዝርእቲ ርኡይ ዕብየት ከም ዝተመዝገበ ብምጥቃስ፣ ሚኒስትሪ ሕርሻ ቅርጡውን ውጽኢታውን ኣጠቓቕማ መሬትን ማይን ንምርግጋጽ ነጠብጠባውን ነግሓውን ስርዓታት መስኖ ብሰፊሑ ዘተኣታትወሉ መንገድታት ኣብ ምንዳይ ከም ዝርከብ ሓቢሩ። ኣብ ንኡስ ዞባ ዳህላክ ኩሉ መዳያዊ ኣገልግሎት ጥዕና ንምስፋሕ ጻዕርታት ይካየድ ከም ዘሎ ሓላፊ ትካላት ጥዕና እቲ ንኡስ ዞባ ነርስ ኣድም ኢብራሂም ሓቢሩ። ኣብተን ዘለዋ ትካላት ኣገልግሎታት ክትትል ቅድምን ድሕርን ሕርሲ፣ ክታበት ህጻናትን ኣዴታትን፣ ወለንታዊ ምኽርን ማዕዳን፣ ፋርማሲ፣ ሕርሲ፣ ከምኡውን ፍወሳ ተመሓላለፍትን ዘይተመሓላለፍትን ሕማማትን ካልእን ከም ዝወሃብ ዝገለጸ ነርስ ኣድም፣ ቀረብ መድሃኒትን መሳርሒታትን ከምኡውን ምውሳኽ ቁጽሪ ሞያውያን ናብቲ ዝወሃብ ዘሎ ኣገልግሎታት ደፋኢ ሓይሊ ከም ዝኾነ ኣረዲኡ። ቁጽሪ ተገልገልቲ ብሓፈሻ ክንክን ቅድምን ድሕርን ሕርሲ ናይ ዝረኽባ ነፍሰ ጾራት ድማ ብፍላይ እናዛየደ ይመጽእ። ብሰብ ሞያ ጥዕና ዝገላገላ ነፍሰ ጾራት እውን ቁጽረን ዕብየት የመዝግብ ከም ዘሎ ጠቒሱ ድማ፣ ነቲ ኣገልግሎት ንምስፋሕ ብዝግበር ዘሎ ጻዕሪ ኣብ ደሴ፣ ዳህላክ ከቢርን ሰልዒትን ነቑጣታት ጥዕና ንምኽፋት መደብ ከም ዘሎ ብተወሳኺ ኣረዲኡ። ሕጽረት ቀረብ ማይ ኣብ ኩሉ መዳያዊ ህይወት ነበርቲ ብሓፈሻ ኣብ ትካላት ጥዕና ከኣ ብፍላይ በዳሂ ከም ዝኾነ ዝሓበረ ነርስ ኣድም፣ ፍታሕ ንኽረክብ ብዕቱብ ክስራሕ ኣዘኻኺሩ። ነርስ ኣድም ኢብራሂም ኣብ መወዳእታ፣ ኣብ ዝሓለፈ ዓመት ብዝሃረመ ህቦብላ ዝተሓወሶ ብርቱዕ ዝናብ ዕንወት ዝወረዳ ማእከል ጥዕና ጀምሂለ ቆላሕታ ክወሃባ ተላብዩ። ኣብ ዞባ ደቡብ ንኡስ ዞባታት ማይ ምነ፣ ማይ ዓይንን እምኒ ሓይልን ዕጥቅና ንቕሓት ሓይልና ውዳቤ ብዝብል ቴማ ቅነ ውዳቤታት መንእሰያት ተኻይዱ። እቲ ቅነ ውድድራት ሓፈሻዊ ፍልጠት፣ ምህዞን ሰንዓን፣ ስነ ጥበብ፣ ያታዊ ትልሂት፣ መደረን ክትዕን ዘጠቓለለ እዩ ነይሩ። ሓለፍቲ ሃማመተ ኣብተን ንኡስ ዞባታት ኣብ ዘስምዕዎ ቃል፣ እቲ ቅነ ተውህቦን ዓቕምን መንእሰያት ኣብ ስነ ጥበብን ፍልጠት ጠቀስ ዓውድታትን ንምብርባር ዝዓለመ ምዃኑ ብምሕባር፣ በብዓውዱ ዝተዓወቱ መንእሰያት ኣብቲ ብደረጃ ዞባ ዝግበር ውድድር ከም ዝሳተፉ ገሊጾም። ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ብዘይ ተሳትፎ ሕብረተሰብ ዝዕወት መደብ ስለ ዘየለ፣ ተሳትፎ ኮም ኣብ ምምልማል መንእሰያት ክዓዝዝ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ዓዲ ዃላ፣ ሰገነይቲ፣ ማይ ዓይኒ፣ ማይ ምነን እምኒ ሓይልን ክካየድ ዝጸንሐ ስፖርታዊ፣ ባህላውን ትምህርታውን ውድድራት ብውዕዉዕ መንፈስ ተዛዚሙ። ኣብ ንኡስ ዞባ ድባርዋ ዝነጥፉ ሰራሕተኛታት ዘበርከትዎ ልዕሊ 21,000 ናቕፋ ዝግመት ናውቲ ጽሬትን ኣልባሳትን ብ15 መጋቢት ኣብ መወከሲ ሆስፒታል መንደፈራ ንዝእለያ ዘለዋ ግዳያት ፊስቱላ ተረኪቡ። እቲ ብምኽንያት 8 መጋቢት ዝተወደበ መደብ ንግዳያት ፊስቱላ ኣብ ልዕሊ እቲ ብመንግስቲ ዝግበረለን ዘሎ ምሉእ ናብዮት ሞራል ንምሃብ ዝዓለመ ከም ዝኾነ ኣካያዲ ስራሕ ምምሕዳር ንኡስ ዞባ ድባርዋ ኣቶ ተኽለማርያም ገብረ ኢየሱስን ሓላፊት ሃማደኤ ወይዘሮ ትርሓስ ኣድረሶምን ገሊጾም። ካብ መወከሲ ሆስፒታል መንደፈራ ዶክተር ሰዓረ ተስፉ ብወገኑ፣ ነቲ ተበግሶ ንዝወሰዱ ወገናት ብምምስጋን፣ ንግዳያት ፊስቱላ ሞራላውን ንዋታውን ሓገዛት ምሃብ ንዝግበር ፍወሳ ዝድርዕ ከም ዝኾነ ብምጥቃስ፣ ፊስቱላ ኣብ 2030 ምሉእ ብምሉእ ንምውጋድ ዝወጸ መደብ ንኽዕወት ተራኮም ክዓዝዝ ኣዘኻኺሩ። ክኢላ ሕክምና ማህጸን ዶክተር ሃብተ ሃይለ መለኮት ብወገኑ፣ ጠንቅታት ፊስቱላ ዝኾኑ ምኽንሻብ ደቂ ኣንስትዮ፣ መርዓ ትሕቲ ዕድመን ወሊድ ኣብ ገዛን ንኽውገዱ፣ ኩሉ ኣካል ሕብረተሰብ ብሓፈሻ፣ ኣብ ህዝባዊ ምሕደራ ዝነጥፉ ድማ ብፍላይ ጎስጓስ ከካይዱ ተላብዩ። ኣብ ዝሓለፈ ሰሙን እውን ኣባላት ሃማደኤ ኣብ ንኡስ ዞባ ዓዲ ቀይሕ፣ ኣባላት ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ከምኡ እውን ብማሕበር ስምረት ዝፍለጣ ኣባላት ሚኒስትሪ ውሽጣዊ ጉዳያት ተመሳሳሊ መደብ ኣካይደን ምንባረን ዝዝከር እዩ። ዝኸበርኩም ተኸታተልትና፣ ዝስዕብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ ንህዝቢ ሩስያ ኣንጻር መንግስቱ ንምልዕዓል ውዲት ብምእላም ትንቀሳቐስ ከም ዘላ መንግስቲ ሩስያ ብ15 መጋቢት ከሲሱ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ዝሃቦ መግለጺ፣ መንግስቲ ኣሜሪካን ናይ ስለያ ትካላቱን ብመገዲ ማሕበራዊ መራኸቢታትን ካልእ መዳያትን ንህዝቢ ሩስያ ዒላማ ኣብ ዝገበረ ናይ ጸለመ ውዲታት ተጸሚዶም ከም ዘለዉ ሓቢሩ። ኣሜሪካን ትካላት ስለያኣን ነቲ ካብ 15 ክሳብ 17 መጋቢት ዝቃናዕ ዘሎ ፕሬዝደንታዊ ምርጫ ሩስያ ዒላማ ብምግባር ብሓያል ውዳበን ዝተራቐቐ ሜላታትን ክነጥፉ ምጽንሖም ዝጠቐሰ ዲሚትሪ ፔስኮቭ፣ ብዝተወስደ ዝተዋሃደ ስጉምቲ ግን ይፈሽል ከም ዘሎ ኣረዲኡ። እቲ ኣፈኛ ወሲኹ፣ መንግስቲ ኣሜሪካ ንመስርሕ ፕሬዝደንታዊ ምርጫ ልኡላውያን ሃገራት ብምጽላው ረብሓታቱ ንምስማር ውዲታት ክገብር ምጽንሑ ብምጥቃስ፣ እዚ ኣብ ሩስያ ዘካየዶ ዘሎ ሃቐናታት ተመሳሳሊ ዕላማ ከም ዘለዎ ሓቢሩ። ኣሃዱ ስለያ ወጻኢ ሩስያ ብ11 መጋቢት ኣብ ዘውጽኦ መግለጺ፣ ምምሕዳር ዋሽንግተንን ኣሃዱታት ጸጥትኡን ኣብ ፕሬዝደንታዊ ምርጫ ሩስያ ምትእትታው ንምግባር ፈተነታት የካይዱ ከም ዘለዉ ብምኽሳስ፣ ኣብቲ ብኤሌክትሮኒካዊ መልክዕ ዝካየድ ድምጺ ናይ ምሃብ መስርሕ ፈተነታት መጥቃዕቲ ሳይበር ከም ዝተኻየደ ሓቢሩ ነይሩ። ግዳማዊ ምትእትታው ቀንዲ ጠንቂ ምዝራግ ዓለማዊ ሰላምን ብልጽግናን ኮይኑ ከም ዘሎ ዝጠቐሱ ተንተንቲ ህሉው ኩነታት፣ ኣሜሪካን መሻርኽቲ ሃገራት ምዕራብን ኣብዚ መዳይ እዚ ንማሕበራዊ መራኸቢታት ከም ቀንዲ መሳርሒ ክግልገላሉ ምጽንሐን የረድኡ። ህንዲ ኣብ ጉዳይ ኣከራኻሪ እጀታ ዶባት ንዘሎ ምርድዳእ ዝዘርግ ስጉምቲ ካብ ምውሳድ ክትሕየብ መንግስቲ ህዝባዊት ሪፓብሊክ ቻይና ጸዊዑ። ኣፈኛ ሚኒስትሪ ምክልኻል ቻይና ኣብ ዝሃቦ መግለጺ፣ መንግስቲ ህንዲ ኣብቲ ዘከራኽር ዶባት ንዝርከብ ሰራዊቱ ኣብ ምድልዳል ተጸሚዱ ከም ዘሎ ብምጥቃስ፣ እቲ ከባቢ ልኡላዊ ግዝኣት ሃገሩ ከም ዝኾነ ክዝንጋዕ ከም ዘይብሉ ኣነጺሩ። ኣብዚ እዋን ኣብቲ ዶባት ርጉእ ኩነታት ከም ዘሎ ዝጠቐሰ እቲ ኣፈኛ፣ ክልቲኤን ሃገራት ንዝፍጠር ፍልልይን ካልእ ሓበራዊ ጉዳያትን ኣብ ምፍታሕ ዲፕሎማስያውን ወተሃደራውን መስመራት ብምኽፋት ውጽኢታዊ ርክብ የካይዳ ከም ዘለዋ ሓቢሩ። ሰራዊት ቻይና ልኡላዊ ግዝኣትን መሬታዊ ሓድነትን ሃገሩ ንምርግጋጽ ኣብ ዝኾነ እዋን ኣብ ዝለዓለ ድልውነት ከም ዘሎ ዝጠቐሰ ኣፈኛ ሚኒስትሪ ምክልኻል ቻይና፣ ህንዲ ኣብ ትወስዶ ንዘላ ስጉምቲ ብምቁራጽ ንሰላምን ጸጥታን ዶባት ክልቲኤን ሃገራት ዘረጋግጽ ስጉምቲ ክትወስድ ጸዊዑ። ቀዳማይ ሚኒስተር ህንዲ ናሬንድራ ሞዲ ብ9 መጋቢት ኣብቲ ዘከራኽር ዶባት ንዝተሃንጸ ሓድሽ ገለርያ መጓዓዝያ ምድሪ ብምምራቑ መንግስቲ ቻይና ከም ዝተቓወመ ይዝከር። ኣብ ኣኽራን ሂማላያ ልዕሊ 3800 ኪሎ ሜትር ዝንውሓቱ ብግቡእ ዘይተሓንጸጸ ዘከራኽረን ዶባት ዘለወን ቻይናን ህንድን ብሰንኩ ኣብ 1962 ኲናት ከም ዝገጠማ ዝዝከር እዩ። ኣሜሪካ ካብ መፋርቕ 1960ታት ክሳብ መፋርቕ 1970ታት ኣብ ካምቦድያን ላኦስን ዘካየደቶ ደብዳብ ነፈርትን ምጽዋድ ነተጉትን ዘውረዶ ክሳራታት ገና ይቕጽል ከም ዘሎ ተጋዊሑ። ኣብዝን ኣብ ደቡባዊ ምብራቕ ኤስያ ዝርከባ ሃገራትን ሰራዊት ኣሜሪካ ልዕሊ 2.8 ሚልዮን ቶን ቦምባታት ካብ ነፈርቲ ከም ዝደርበየ፣ እዚ ድማ ን9 ዓመታት ኣብ ነፍሲ ወከፍ 10 ደቂቕ ሓደ ቦምባ ምዃኑ ጸብጻባት ይሕብሩ። ብመሰረት ጸብጻባት ሕቡራት ሃገራት፣ ልዕሊ 30 ሚእታዊት ካብቲ ኣሜሪካ ዝደርበየቶ ቦምባታትን ዝቐበረቶ ነተጉትን ሓደግኡ ገና ከም ዝቕጽል እዩ ዝግለጽ ዘሎ። ኣብዚ እዋን ብዘጋጥም ሓደጋታት ምፍንጃር ነተጉትን ምብራዕ ቦምባታትን መብዛሕትኦም ቆልዑ ዝርከብዎም ዜጋታትን ግዳያት ሞትን ስንክልናን ይኾኑ ከም ዘለዉ ይግለጽ። ኣብተን ሃገራት ካብ 1979 ክሳብ 2022 ምስ ተፈንጀረ ነተጉትን ካልእ ኣጽዋርን ብውሕዱ 20,000 ሰባት ከም ዝተቐትሉ ጸብጻባት ይሕብሩ። በቲ 60 ዓመታት ዘቑጸረ ደብዳብ ኣሜሪካን ስምብራቱን ህዝቢ እተን ሃገራት ገና ይሳቐን ዕለታዊ መነባብርኡ ከካይድ ይጽገምን ከም ዘሎ ይግለጽ። ሓይልታት ጸጥታ ሶማልያ ብ15 መጋቢት ኣብ ከተማ ሞቓድሾ ኣብ ዝርከብ ሆቴል ሽበራዊ መጥቃዕቲ ንዝፈጸሙ ከም ዝቐተሉ ሃገራዊ ቴሌቪዥን ሶማል ኣጋዊሓ። ሓይልታት ጸጥታ ሶማል ኣብ ልዕሊ ሰበ ስልጣን መንግስትን ኣባላት ባይቶን ዘዘውትርዎ ሲል ሆቴል ተፈንጃሪ ብምብራዕ ድሕሪ ዝተፈጸመ ሽበራዊ መጥቃዕቲ ዝተዋሃደ ስርሒት ብምክያድ ንፈጸምቱ ካብ ስራሕ ወጻኢ ከም ዝገበርዎም ሓቢሮም። ሽበራዊ ጉጅለ ኣልሸባብ ናይቲ መጥቃዕቲ ሙሉእ ሓላፍነት ወሲዱ ኣሎ። ኣልሸባብ ኣብ 2019 ኣብ ልዕሊ እቲ ሆቴል ብተመሳሳሊ መጥቃዕቲ ኣካይዱ ምንባሩ ዝዘከሩ ሰብ መዚ ጸጥታ ሶማልያ ንዓቕሊ ጽበት ናይቲ ሽበራዊ ጉጅለ ዘርኢ ምዃኑ ገሊጾም። ሰራዊት መንግስቲ ሶማል ንኣልሸባብ ንምድምሳስ ዘካየዶ መጥቃዕታት ኣሐይልዎ ከም ዘሎ ይግለጽ። ኲናት ዩክሬን ምኽንያት ብምግባር ብዝተወሰነ እገዳታት ኣብ ባንክታት ሃገራት ምዕራብ ተዓጊቱ ንዘሎ ሃብቲ ሩስያ ንዩክሬን ዘድሊ ወተሃደራውን ካልእን ደገፍ ንምሽማት ብኮሚሽን ኤውሮጳ ንዝቐረበ እማመ ኣርባዕተ ኣባል ሃገራት ብ15 መጋቢት ተቓዊመንኦ። ነቲ ብፕሬዚደንት ናይቲ ኮሚሽን ኡርሱላ ቫንደር ላየን ዝቐረበ እማመ ማልታ፣ ስሎቫኪያ፣ ላክዘምበርግን ሃንጋርን ከም ዝተቓወምዎ እዩ ተገሊጹ። እማመ ኮሚሽን ኤውሮጳዊ ሕብረት ካብ ኩለን ኣባል ሃገራት ደገፍ ምስ ዘይረክብ ኣብ ተግባር ዘይውዕል ብምዃኑ እቲ ውጥን ብምፍሻሉ ተሓቢሩ። ኲናት ዩክሬን ኣብ ለካቲት 2022 ካብ ዝውላዕ ንደሓር ሃገራት ምዕራብ ብዝወሰንኦ እገዳታት ዋኒን ልዕሊ 300 ቢልዮን ዶላር ሃብቲ ሩስያ ተዓጊቱ ከም ዘሎ ጸብጻባት ይሕብሩ። መንግስቲ ሩስያ እቲ ብሃገራት ምዕራብ ዝተወስደ ስጉምቲ ካብ ዝምታ ፈልዩ ከም ዘይርእዮ ብምጥቃስ ተመጣጣኒ መልሰ ግብሪ ከም ዝህበሉ ከጠንቅቕ ምጽንሑ ይግለጽ። ኣብ ዝሰፍሐ ክፋል ሕቡራት መንግስታት ኣሜሪካ ብዝተኸስተ ህቦብላዊ ማዕበል ንዋታውን ኣከባቢያውን ዕንወት ከም ዝወረደ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ተፈጥራዊ ሓደጋ ኣብ ትሕተ ቅርጺ ብሓፈሻ ኣብ ኣባይትን መስመራት ቀረብ ኤሌክትሪሲቲን ድማ ብቐንዱ ዕንወት ከም ዝወረደ ተገሊጹ። ይቕሬታ። ክፍላተ ሃገር ኢንዲያና፣ ኬንታኪን ኦሃዮን በቲ ባህርያዊ ሓደጋ ብኸቢድ ብኣሉታ ዝተጸልዋ ምዃነን ድማ ተሓቢሩ። ኣብዚ እዋን ካብ ሰሜናዊ ምብራቕ ቴክሳስ ክሳዕ ኦሃዮ ዝተዘርግሐ ህቦብላ ዝዓብለሎ ኩነታት ኣየር ተኸሲቱ ከም ዘሎ ጸብጻባት ሚቴዎሮሎጂ የነጽሩ። ኣብ ክፍለ ሃገር ካሊፎርኒያ እውን ሳንታ ኣና ዝተሰምየ ብርቱዕ ህቦብላ ተኸሲቱ ከም ዘሎ ዝጠቐሱ ጸብጻባት ከፊላዊ ዕንወት ከም ዝወረደ ይሕበር። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽ ባርካ ወራር ኣንበጣ ገረብ ንምምካት ዝዓለመ ዓውደ ዘተ ተኻይዱ። ማእከል ሞያዊ ስልጠና ሰራሕተኛታት ባጽዕ ብዝተፈላለዩ ሞያታት ዘሰልጠኖም 48 መንእሰያት ኣመሪቑ። ኣብ መሬት ሕርሻ ዝሰላሰል ንጥፈታት ምዕቃብ ሓመድን ማይን ብልዕሊ 61 ሚእታዊት ክብ ኢሉ። ኣሜሪካ ንህዝቢ ሩስያ ንምጽላው ዝዓለመ ስቱር ውዲት ተካይድ ኣላ ክብል መንግስቲ ሩስያ ከሲሱ። ህንዲ ኣብ ጉዳይ ኣከራኻሪ ዶባት ንዘሎ ምርድዳእ ዝዘርግ ስጉምቲ ካብ ምውሳድ ክትሕየብ ቻይና ጸዊዓ። ኣሜሪካ ካብ 1960ታት ክሳብ 1970ታት ኣብ ካምቦድያን ላኦስን ናይ ዘካየደቶ ደብዳብ ሳዕቤናት ገና ይቕጽል ከም ዘሎ ተጋዊሑ። ንሎሚ ቀዳም 16 መጋቢት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ። ብሩኽ መዓልቲ።